ከቢድ ኪሳራ ስለ ዝገጠሞ፣ ብፍላይ ብራያ ዘሎ ኣቕጣጫ እቶም ናብ መጥቃዕቲ ኣትዮም ዝነበሩ ናይ ፀላኢ ሓይልታት ክፃወርዎ ስለ ዘይከኣሉ፣ በቲ ዘለዎም ሓይሊ ክቕፅሉ ከም ዘይኽእሉ፣ ንቕድሚት ኣዐርዮም ከም ዝተዳኸሙ፣ ዝሓዝዎ ተተኳሲ እውን እኹል ከም ዘይኮነ ናብቶም ላዕለዎት ሓለፍቶም ምሕፅንታ እንዳቕረበ እዮም ዝርከቡ። ብወገን ዛላምበሳ እውን እንተኾነ ማዕረ ዝኾነ መጥቃዕትታት ይሙክር ነይሩ። ብኸቢድ ብረት ዝተሓገዘ መጥቃዕትታት ሞኪሩ፣ ግን ብኡ እውን ክሳኻዐሉ ኣይከኣለን። ወገን ብዘርእዮ ዘሎ ዘይሕለል ፅንዓት ዝተመልኦ ናይ ምክልኻል መጥቃዕቲ ካብታ ጀሚርዋ ዝነበረ ቦታ ንቕድሚት ፍሒት ክብል ኣይከኣለን። ከቢድ ክሳራ እዩ በፂሕዎም ዘሎ። እቲ ካልእ ሎሚ ዝተመዝገበ ኣንፀባራቒ ዓወት ድማ ሓይልታት ምክልኻል ትግራይ ብሚሳይል ዝፈፀምዎ ዕዉት ደብዳብ እዩ። ንኣብነት ትማሊ ንመዕርፎ ነፈርቲ ባህር ዳር ናይ ሚሳይል መጥቃዕቲ ተኻይዱ እዩ። እቲ ናይ ሚሳይል መጥቃዕቲ ንፁህ ህዝቢ፣ ሰላማዊ ህዝቢ ከይልክም ልዑል ጥንቃቐ ተገይርዎ ብውሕልነት ተኻየደ ናይ ሚሳይል ደብዳብ እዩ። እቲ ደብዳብ መኻዚኖ እውን ሓዊሱ እቲ መዕርፎ ነፈርቲ እውን ብዝግባእ ተወቂዑ እዩ። ኣብ ኣፈፃፅማ እቲ መደብ ግን ልዑል ጥንቃቐ ነይሩ እዩ። ሰላማዊ ህዝቢ ከይጉዳእ ከምቲ ንሶም ዝገብርዎ ዘሎ ዓይኒ የብለይ ስኒ የብለይ ናብ ህዝቢ ምድብዳብ ዘይኮነስ ወገንና ስለ ዝኾነ ህዝቢ ኣምሓራ እውን ወገንና እዩ፣ ኤርትራ እውን ወገንና እዩ። ነዚ ወራር እውን ብልቦም ስለ ዘይቕበልዎ ጉድኣታት ከይበፅሖም ከም ወትሩ መንግስቲ ትግራይ ይኹን ሓይልታት ምክልኻል ትግራይ ልዑል ጥንቃቐ እንዳገበረ እዩ እቲ ደብዳብ ኣካይዱ። እቲ ደብዳብ እውን ውፅኢታዊ ምንባሩ እቲ ተሓሰበሉ ታርጌት ከም ዝወቕዐ እዩ ዝግለጽ ዘሎ። ብፍላይ ኣብ ዘላምበሳን ራያ መኮንን ቀባሪ ዘይብሉ ሬሳ ጸላእቲ ብዙሕ ምዃኑ ዘመልከተ ወሃቢ ቃል ሓይልታት ምክልኻል ተጋዳላይ ገብረ፣ ጸላኢ ኣብ ዓውደ ውግኣት ዝበጽሖ ክሳራ ንምክሓስ ኣብ ማእኸል ህዝቢ ብደብዳብ ነፈርትን ከበድቲ ኣጽዋርን ይድብድብ ብምህላው ህዝቢ ጥንቃቐ ክገብር እውን ኣተሓሳሲቡ እዩ። ጸላኢ ነዚ ሕንሕነ ናይዚ ዝበጽሖ ዘሎ ከቢድ ክሳራ ኣብ ኩሎም ከባብታት ዝርከበሎም ከባብታት ኣብ ልዕሊ ህዝብና ከቢድ ናይ ብስባስ ስራሕቲ እንዳሰርሐ እዩ ዝርከብ። ብወገን ምዕራብ ብተደጋጋሚ ዝተገለጸ ጸላኢ ከም ስልቲ ሒዝዎ ዘሎ ዝተቆጻጸሮ ቦታ ኣትዮ ዝብሎ ቦታ እንተልዩ ብምሉእ ናይ ህዝብና ንብረት ናይ ምውራስ ብምዕራብ ዝነበሩ እዞም ተስፋሕፋሕቲ ኣስመላሽ ኮሚቴ ዝበሃሉ ምስቲ ጽግዕተኛ ሓይሊ ኣህዳዊ ሓይሊ ተጸጊዖም ዝመጹ ትምክሕተኛታትን መስፋሕፋሕትን ዝበሃሉ ናይ ህዝብና ንብረት ምዝራፍ እዮም ተታሒዞሞ ዘለዉ። ብጣዕሚ ብዘሕዝን መንገዲ ማዕጾ ከይተረፈ እንዳነቐሉ ዘሎ እኽልታት ንዑ ዝጽዕና መኪና እናዳለዉ ህዝቢ ኣብ ምብስባስ እዮም ዝርከቡ። ብኩሎም ከባብታት ዝመጹ ተጎዝጒዞም ዝመጹ ሓይልታት ብወገን ናይ ህግደፍ ሓይልታት እውን እንተኾነ ጸዓንቲ መኪና እንዳዳለዉ ማዕጾ ከይተረፈ ማዕጾ እኽሊ ዝርከብ ኩሉ ንብረታት ብድሕሪት እንዳጸዓኑ እዮም ዝወስዱ ዘለዉ። ህዝቢ ትግራይ ኣብ ልዕሊ ፋሽስታውያን መኪቱ ንምድምሳስ ዘካይዶ ዘሎ ኲናት ህዝባዊ ኲናት እዩ ዝበለ ወሃቢ ቃል ሓይልታት ትግራይ ተጋዳላይ ገብረ ገብረ ጻድቃን፣ ዕድመ ጸላእቲ ንምሕጻር ኩሉ ትግራዋይ ክስለፍ እውን ጸዊዑ። ትግራይና ረመጽ ክትከውን ኣለዋ። በብዝኣተውዎ በብዝመጽዎ ከባቢ ትንፋስ ክንህቦም ኣይግበአና። መንእሰይ ከትት ኣሎ እዩ፣ እቲ ምልሻ እውን ዝከኣሎ ይገብር ኣሎ እዩ። እቲ ሓይልታት ምክልኻል ትግራይ ጠጠው ኣቢልዎም እዩ ዘሎ። ነዚ ንምጥንኻር ግን ኩሉ በብዓቕሙ ድማ ኩሉ ትግራዋይ መንነቱ ንምኽባር ብሄራዊ ውርደት ከከናንብዎ ንዝመፁ ዘለዉ ፀላእቲ ከሕፍር ክንዲ ዝከኣል ኩላትና ኣብዚ ክተት እዚ ክንኣቱ ይግበአና።